Hello everyone. Today I'm here with eight questions. ሸሞንተ ምስ ፓስት ሲምፕል፣ ብፍላይ ከዓ ፓስት ሲምፕል and ፕረዘንት ፐርፌክት ብዙሕ የጋግየና ኣለና። ብዙሕ ቪድዮ ንሰርሕ ስለ ዝጸናሕና፣ ምስኡ ዝተኣሰራ ሕቶታት ሒዘ ቀሪበ ኣለኹ። Let's try. ሕቶ ከንብብ እየ፣ እተን ሰለስተ ምርጫ ክህበኩም እየ። ድሕሪኡ ቁሩብ ደቓይቅ ክህበኩም ትሓስቡ። ድሕሪ እተን ናይ 5 ሰከንድ ዕረፍቲ ከዓ መልስን መግለጽን እናሃብኩ ክኸይድ እየ። ንጀምር። Number one. I dash to Nairobi three times in my life. I dash to Nairobi three times in my life. A, went. B, have gone. C, have been. ኦኬ፣ ሰለስተ ምርጫ ሂበ ጸኒሐ። Went, have gone, have been. Have gone ከይዱ እንድሕር ዘይተመልሰ ጥራይ እዩ። ስለዚ have gone ኣይትመጽን ኣብዚኣ፣ ምክንያቱ ሰለስተ ግዜ ኣብ ህይወት ሰለስተ ግዜ ናይሮቢ ከም ዝኸደ፣ እዚ ከዓ ተመክሮ እዩ ዝገልጽ። ኤክስፒሪየንስ ከዓ ብፕረዘንት ፐርፌክት ይግለጽ። I went ንብል ንሓደ እዋን እዩ። ስለዚ A ኣይኮነትን፣ B እውን ኣይኮነትን። መልስና C. I have been to Nairobi. I have been to Nairobi three times, five times, 10 times ተልና ናይሮቢ ከም ንፈልጦ ብተደጋጋሚ ከም ዝረኣናዮ ኤክስፒሪየንስ ኢና ንገልጸሉ። ስለዚ ፕረዘንት ፐርፌክት C. Number two, she dash her homework so she can relax now. She dash her homework so she can relax now. A, finished. B, has finished. C, finish. Okay, she dash her homework so she can relax now. ስለዚ ሕጂ ነጻ እያ። ሕጂ ነቲ ዝተፈጸመ ሆምወርክ ምስ ሕጂ የተኣስሮ ኣሎ። ስለዚ ነጻ እያ። ስለዚ ስጋ ሕጂ ወዲኣ ኣላ ማለት እዩ። ኣብዚ ኢና ከዓ ፕረዘንት ፐርፌክት ግድነት ንጥቀም። ስለዚ ናይ ጥቕሚ ናይ ፕረዘንት ፐርፌክት ብንጹር ዝረኣየሉ ዓይነት ኤግዛምፕል እያ እዚኣ። Let's see. A, finished. ሲምፕል ፓስት እዩ። ንሓደ ሕሉፍ ምስ ሕጂ ዘይተኣሰር ጥራሕ ንጥቀመሉ። Has finished, correct. She has finished her homework. ዕዮ ወዲኣ ስለ ዝኾነት፣ so ስለዚ ሪላክስ ክትከውን ወይ ቲቪ ክትርኢ ወይ ክትዘናጋዕ መሰላ እዩ ንብል ኣለና ማለት እዩ። ስለዚ ስጋዕ ሕጂ ወዲኣ ከም ዘላ። B ቅንዕቲ መልሲ እያ። C, she finish. እዚኣ ብመሰረቱ ጌጋ፣ ምክንያቱ she ተልና ፊኒሽ ኣይበሃልን እዩ። ምስ ሳልሳይ ኣካል ፊኒሽ S ክውሰኽ ኣሎ። She finishes. ዋላ መልሲ ክትከውን እንተኮይና እውን she finishes። ግን ዋላ she finish ኮይና መልሲ ኣይኮነትን። ምክንያቱ ፕረዘንት ሲምፕል ብዛዕባ ኩሉ ግዜ ብተደጋጋሚ ፍጹም እዩ ዝገልጽ። እዚኣ ግን ሕጂ ብዛዕባ ዝተፈጸመ እያ ትገልጽ ዘላ። Number three. We dash that movie last weekend. We dash that movie last weekend. A, have watched. B, watch. C, watched. Okay, we dash that movie last weekend. ዝሓለፈ ሰሙን። ስፐሲፊክሊ ኣብ ሕሉፍ እሞ ኣበየናይ እዋን ምዃኑ ኣነጺሩ ካብ ነገረና ፓስት ሲምፕል እያ። Have watched ፕረዘንት ፐርፌክት እዩ፣ ምስ ሕጂ ዝተኣሰር ኮይኑ። እዚኣ ግን ዘራኽብ የብላ፣ ምክንያቱ ላስት ዊክኤንድ ኢሉና እዩ። Watch, we watch. እዚ ከዓ ኩሉ ግዜ ከም ንርኢ ዝገልጽ። C, we watched, ሲምፕል ፓስት። እታ ቅንዕቲ መልሲ C እያ ማለት እዩ። Number four, I dash him since 2020. I dash him since 2020. A, didn't see. B, haven't seen. C, wasn't seeing. Okay, I dash him since 2020. እታ መልሲ እዚኣ ዘላ። Since 2020. Since ኣብ ከምዚ ዓይነት ሰንተንስ እንታይ ንጥቀመሉ? ሓደ ፍጻመ ካብ መዓስ ከም ዝጀመረ። ካብ 2020 ጀሚረ ስጋዕ ሕጂ ማለት እዩ። Since ጥራሕ ተነጊርና እታ መወዳእታ ሕጂ እያ። ካብ 2020 ጀሚረ፣ which means up to now። ስለዚ ግድነት ፕረዘንት ፐርፌክት ዝኾነ መልሲ ክንረክብ ኣለና። A, I didn't see him. እዚኣ ንሓንቲ ውስንቲ እዋን ኣብ ሕሉፍ እያ። ጌጋ። I haven't seen him since 2020. ካብ 2020 ጀሚረ ስጋዕ ሕጂ ኣይረኣኹን ኣለኹ። ፐርፌክት። እዚኣ እታ ቅንዕቲ መልሲ። C ንርኣያ። I wasn't seeing. እዚ ከዓ ኣብ ሓደ እዋን ኣብ ኮንቲኒቲ ዝነበረ፣ ኣብ ፕሮግረስ ዝነበረ እዩ ዝገልጽ። ስለዚ ምስዚኣ ኣይከይድን እዩ። Five. They dash just dash the meeting. ኣብተን ምርጫ ክልተ ቃላት ተዋሂበን ኣለዋ። እቲ ሓንቲ ኣብቲ ቀዳማይ ዳሽ፣ እቲ ካልኣይቲ ኣብቲ ካልኣይ ዳሽ ማለት እዩ። A, did finish. B, have finished. C, had had finished. ኦኬ፣ ሕጂ ክልተ ዳሽ ኣብ ክልተ ቦታ ስለ ዘለዋ እንዳእተና ንፈትና። I did just finish the meeting. መጀመርያ ኣናላይዝ ገይርና ኣየናይ ሰንስ ህበና ንርአ። I have just finished. I have just finished the meeting. ሳልሰይቲ፣ I had had just finished the meeting. እታ ካልኣይቲ እታ B ሰንስ ከምቲ ርእዩ ግን let's analyze it. I did just finish the meeting. Just ብመሰረቱ ምስ ፕረዘንት ፐርፌክት ኢና ንጥቀመሉ። I have just finished. ሕጂ ወዲኤ። ምስ ሕጂ ተኣሲርና ክንዛረብ ከለና ኢልና ገሊፅና ኢና ኣብቲ ዝሓለፈ ቪድዮታት። ስለዚ I have just finished, just, already, ever, never ዝብሉ ቃላት ምስ ፕረዘንት ፐርፌክት ክንጥቀመሎም ከዓ ካልእ ንፁር መረዳእታ እዩ ማለት እዩ። Number 6, they dash each other since they were children. They dash each other since they were children. Know, have known, knew. Okay. They know each other since they were children. ሕጂ they know ኣብ ሓደ ቪድዮ ብንጹር ገሊጽና ኢና። ፕረዘንት ሲምፕል እዩ። ፕረዘንት ሲምፕል ከዓ ብዛዕባ ኩሉ ሻዕ ዝፍጸም እምበር ካብ ገለ እዋን እስካብ ገለ እዋን ዝብል ስፔሲፊኬሽን የብሉን። ስለዚ they know each other ተልና ሲንስ ምባል ኣየድልየናን እዩ። ይፋለጡ እዮም ጥራሕ ንምባል እዩ። Since they were children ግን ካብ ቁልዕነቶም ጀሚሮም ስጋዕ ሕጂ እዩ ዘስምዕ። ካብ ገለ እዋን ጀሚሩ ስጋዕ ሕጂ ከዓ ኩሉ ሻዕ ፕረዘንት ፐርፌክት እዩ። ስለዚ they have known each other since they were children. ካብ እዋን ቁልዕነቶም ጀሚሮም ምስ ተፋለጡ እዮም። Which means ስጋዕ ሕጂ። B መስና ኣሎ። They knew each other ተልና ግን ሲንስ ኣይንጥቀምና። ሲንስ መጀመርያ ጥራሕ ስለ ዝጠቅስ መወዳእትኡ ፍሉጥ እዩ፣ ሕጂ እዩ። ካብ ዝሓለፈ ገለ ጀሚራ ተልና ስጋዕ ሕጂ እዩ። ስለዚ they knew ግን ንሓንቲ ውስንቲ ኣብ ሕሉፍ ዝተፈጸመት ፍጻመ ጥራሕ እዩ ዝገልጽ። መልስና B, have known. 7, if it dash tomorrow, we will cancel the trip. If it dash tomorrow, we'll cancel the trip. A, rains. B, will rain. C, rained. Okay. If it dash tomorrow, we will cancel the trip. እዚ clearly if clause ኢልና ዝተማሃርናዮ ዓይነት ሰንተንስ እዩ። ስለዚ ኣብ if clause፣ ኣብቲ if clause ፕረዘንት ሲምፕል ተልዩ ኣብቲ ሜን ክሎዝ will ይህሉ። ኣብዚ ፓስት ተንስ ተኮይኑ ኣብቲ ሜን ክሎዝ will ናብ would ተቐየር እናበልና ዝረኣናዮ እዩ። ስለዚ እታ will already ኣብቲ ሜን ክሎዝ ኣላ። ኣብቲ if clause will ኣይንጥቀም ኢና። If it will rain tomorrow, B ጌጋ እያ ማለት እዩ። ናብ C ተኸድና if it rained, rained ሕሉፍ፣ tomorrow ጽባሕ። እዚኣ totally ጌጋ ካብ መሰረቱ፣ ዋላ እታ ሰንተንስ ከየንበብናያ ጌጋ እያ። ናብ A ተመሊስና ንርኣያ። If it rains tomorrow, ጽባሕ እንተወቂዑ ወይ ጽባሕ ማይ ተወቂዑ፣ we will cancel the trip. ነቲ ጉዕዞና ክንስርዞ ኢና። ስለዚ ጽባሕ እንተወቂዑ ክንብል ፕረዘንት ሲምፕል ንጥቀም። Rain እንተልና ሕሉፍ እዩ። እዚ ግን ብዛዕባ ጽባሕ እዩ። ስለዚ መልስና if it rains tomorrow, A. 8, he said that he dash the project the following week. He said that he dash the project the following week. A, will complete. B, would complete. C, completes. Okay, he said that ካብታ ጃምራ እንታይ ኢና ንርኢ? እቲ ሪፖርትድ ስፒች ኢልና ብተደጋጋሚ ተማሃርናዮ ነገር። ሪፖርትድ ስፒች። ሪፖርት ስፒች ማለት ሓደ ሰብ ሓደ ነገር ምስ በለ ነቲ ዝበለካ ሒዝካ ከድካ ንኻልእ ሰብ ክትነግሮ ከለኻ፣ እገለ ከምዚ ኢሉኒ ክንብል ከለና። Okay, I'm happy ኢልና ሓደ ሰብ ጽባሒቱ ከድና ንኻልእ ሰብ ክንነግሮ ከለና፣ John told me that he was happy. John said that he was happy. ስለዚ he said that ተጀሚርና ሪፖርትድ ስፒች እዩ። ሓደ ሰብ ዝበሎስ ንኻልእ ሰብ ይነግር ኣሎ ማለት እዩ። ሪፖርት ገብር ኣሎ ወይ ከዓ ይሕብር ኣሎ። ስለዚ ሪፖርት ስፒች ኮይኑ እንታይ ንገብር ክንርኢ ኢና። He said that he dash the project the following day. The following day. ንጽባሒቱ ትብል ኣላ። ንጽባሒቱ ካብታ ዝተራኸቡላስ ንጽባሒቱ ከም ተፈጸመት ፍጻሜ እንታይ እዩ? ኣብታ ዳሽ ስለ ዘሎ ሕጂ ንርኣዮ። He said that he will complete the project. He will complete ተልና ካብዛ ዘለናዮ ሰዓት ንቕድሚት እዩ። The following day ግን ኣብ ዝሓለፈ መዓልቲ ራኸብሲ ንጽባሒቱ ከምዚ ከም ዝገብር ሓቢርዎ ነይሩ። The following day ሕሉፍ እዩ clearly። ስለዚ A ውድቕቲ እያ። He said that he would complete. This is future in the past. He said that he would complete the project the next day. ንጽባሒቱ ክውድእ ምዃኑ ሓቢርዎ ነይሩ። ስለዚ B clearly መልሲ እያ። C ንምርኣያ ጥራሕ፣ he said that he completes። እዚ ብዛዕባ ኩሉ ሻይ። ስለዚ ምስዚ ኣይከይድን እዩ። እዚኣ ብዛዕባ ሓንቲ ውስንቲ ፕሮጀክት እያ፣ ሓንቲ ኣክሽን እያ። ኩሉ ግዜ ይውድእ ማለት ኣይኮነን። ስለዚ መልስና B እዩ። ኦኬ፣ ስለዚ present perfect and past simple ካብተን ቀንዲ ዘጋግያና ዝገብረን፣ present simple and past perfect ኣብ ብዙሕ ቋንቋታት ብሓንቲ መገዲ እዩ ዝግለጽ፣ ብ past simple ጥራሕ እዩ ዝግለጽ። እቲ present perfect ዝብል ብዛዕባ ሕሉፍ እንዳተዛረበስ ግን ምስ ሕጂ ዘተኣስር ናይ English language ፍሉይ ዓይነት tense እዩ። ስለዚ ኣብኡ ዝተሓዘ ብዙሕ ኤክሰርሳይዝ ሰሪሕና፣ እዚአን ከዓ ሓገዝቲ ዝኾና ተስፋ ገብር። ተመሳሳሊ ሕቶታት ሒዘ ስጋብ ዝመጽእ፣ have a nice time.